ዜና ብዝርዝር። ምክትታል መድሃኒት ለውጢ ንዝበለጸ ውጽኢት ብዝብል ቴማ ኣብ ኣስመራ ኣዳራሽ ሃኮሰ ክካየድ ዝቐነየ ራብዓይ ዓመታዊ ዋዕላ ምቁጽጻር መድሃኒት ትማሊ 30 መስከረም ተዛዚሙ። ኣብዚ ንክልተ መዓልታት ዝተኻየደ ዋዕላ ኣብ ህሉው ኩነታት ምክትታል መድሃኒት፣ ዝርግሐ ምቁጽጻር መድሃኒት ኣብ ስርዓተ ጥዕና ሃገርና፣ ባህሪ፣ መጠንን ኣስጋእቲ ረቋሒታትን ጎድናዊ ሳዕቤናት መድሃኒት ኣብ ተፈወስቲ ሕማም ቲቢ፣ ኣብ መድሃኒት ዝካየድ ተኸታታሊ ገምጋምን ውጽኢቱን፣ ምክትታል መድሃኒት ኣብ ዝተፈላለያ ትካላት ሃገርና፣ ፍሩያት ኣብነታት ጎድናዊ ሳዕቤን መድሃኒት፣ ከምኡ እውን ኣብ ኣገዳስነት ጸባ ኣደ ኣብ ጥዕና ዘተኮሩ መጽናዕታዊ ጽሑፋት ቀሪቦም። ኣብቲ ዋዕላ ትካላት ጥዕና ኣብ ትሕቲአን ንዝነጥፉ ሞያውያን ሓበሬታ ንምትሕልላፍ ዝሕግዞም ስርዓት ክገብራሎም፣ ጎኒ ጎኒ ዝእዘዙ መድሃኒታት ምክትታል ጎድናዊ ሳዕቤናት ኣብ ግምት ክኣቱ፣ ምትሕልላፍ ፍልጠት ምቁጽጻር መድሃኒት ናብ መሻርኽትን ተፈወስትን፣ ምትእትታው መዘኻኸሪ ካርድ ኣብ ተነቀፍቲ ሕማማት ዝብሉ ኣብ መጻኢ ክስርሓሎም ዘለዎም ምዃኖም ተነጺሮም። ኣብ ሚኒስትሪ ጥዕና ዳይሬክተር ጨንፈር ሃገራዊ ምቁጽጻር መድሃኒትን መግብን ኣቶ እያሱ ባህታ ኣብ ዘስምዖ መዕጸዊ ቃል፣ እቲ ዋዕላ ኣብ ምዕዋት ምክትታል ጎድናዊ ሳዕቤናትን መድሃኒትን ምውሓስ ጥዕና ተፈወስትን ሓጋዚ ሓሳባት ዝተረኽቦን፣ ከምኡ እውን ተመክሮታት ናይ ምልውዋጥ ባይታ ዝተፈጥረሉን መድረኽ ምንባሩ ብምጥቃስ፣ ጽሑፋት ንዘቕረቡ ሞያውያን ሞጒሱ። ኣብቲ ጨንፈር ሓላፊ ምክትታል ጎድናዊ ሳዕቤን መድሃኒት ኣቶ ሙሉጌታ ርእሶም ንኤሪና ኣብ ዝሃቦ ሓበሬታ፣ 90 ሚእታዊት ካብ ሞያውያን ጥዕና ጽቡቕ ኣፍልጦ ምክትታል ጎድናዊ ሳዕቤን መድሃኒት ከም ዘለዎም፣ 63 ሚእታዊት ድማ ግቡእ ሓበሬታ ኣብ ምትሕልላፍ ከም ዝነጥፉ ብምግላጽ፣ በዚ ድማ ኤርትራ ኣብ ምክትታል ጎድናዊ ሳዕቤናት መድሃኒት ብእተቕርቦን ብዝሕን ጽፈትን ሓበሬታ ኣብ ኣፍሪቃ ኣብ ቀዳማይ ደረጃ ከም እትስራዕ ሓቢሩ። ኣብ መወዳእታ ኣብ መላእ ሃገር ተዘርጊሐን ኣብ ዘለዋ ትካላት ጥዕና ዝነጥፉ ሞያውያን ሕክምና ምስ መድሃኒት ዝተተሓሓዙ ጉዳያትን ሕማማትን ሓበሬታ ኣብ ምትሕልላፍ ዕዙዝ ኣበርክቶ ዝገበሩን መጽናዕታዊ ጽሑፋት ዘቕረቡን ሽልማትን ወረቐት ምስክርን ተቐቢሎም። ሚኒስትሪ ትምህርቲ ኣብ ምምህራን ኣብ ዝገብሮ ዘሎ ወፍሪ ኣበርክቶ ኮማዊ ኮሌጅ ትምህርቲ ኣስመራ ብቐሊል ዝጥመት ኣይኮነን። እዚ ኮሌጅ እዚ ትማሊ 30 መስከረም ኣብ ዘካየዶ ስነ ስርዓት 130 መምህራን ብዲፕሎማ ኣመሪቑ ኣሎ። ብርሃነ ዓንደ መስቀል ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኮማዊ ኮሌጅ ትምህርቲ ኣስመራ ንክልተ ዓመታት ብምሕደራን ስነ መምህርናን ከምህሮም ዝጸንሐ 130 መምህራን ብዲፕሎማ ኣመሪቖም። ምሩቓት መምህራን 27 ብባህርያዊ ስነ ፍልጠት፣ 45 ብማሕበራዊ ስነ ፍልጠት፣ 58 ድማ ብምሕደራ ኣብያተ ትምህርቲ እዮም ትምህርቶም ዛዚሞም። ሓላፊ ናይቲ ኮሌጅ መምህር ኣለም ገብረ ቃል ኣብ ዘስምዖ መደረ፣ ኮማዊ ኮሌጅ ትምህርቲ ኣስመራ ካብ 2012 ጀሚሩ ብደረጃ ዲፕሎማ ከምህር ምጽንሑ ጠቒሱ፣ በዚ መዳይ እዚ ደረጃ መምህራን ክብ ኣብ ምባልን መስርሕ ምምሃርን ምስትምሃርን ኣብ ምምዕባልን ዝምስገን ኣበርክቶ ይገብር ከም ዘሎ ኣብሪሁ። ብቑዕ መምህር ከነፍሪ እንተኽኢልና፣ ሃገር፣ ሕብረተሰብ፣ ውልቀ ወለዲ ክቐስኑ እዮም። በብደረጅኡ ናብዚ ደረጃ እዚ ክንበጽሕ ብዙሕ ስራሕ ይጽበየና ኣሎ። ብዘይ ትምህርቲ እትዓቢ ሃገር ስለ ዘየላ፣ ዕብየት ትምህርቲ ብታሕቲ እዩ ዝጅምር። ኣብ ታሕቲ ቅድመ ትምህርትን መባእታን ማእከላይን ደረጃታት ድልዱል ሰረት እንተ ደኣ ኣንጺፍና፣ መጻኢና ውሑስ ክኸውን እዩ። እቲ ታሕቲ ነቲ ላዕሊ ስለ ዝጸልዎ። ዝተሓልፈ ተመክሮ ከም መንጠሪ ባይታ ተወሲዱ፣ እቲ ኮሌጅ ዝኽተሎ ስርዓተ ትምህርቲ ይኽለስ ከም ዘሎ ዝሓበረ መምህር ኣለም፣ ምስ ኢንስቲትዩት ቴክኖሎጂ ኤርትራ ብምውህሃድ ብፍሉይ ዓውደ ትምህርቲ ናይ ምምሃር መደባት ከም ዘሎን ምድላዋት ይግበር ምህላውን ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ብወገኑ፣ እቲ መደብ ኣካል ናይቲ ዓቕሚ መምህራን ብሓፈሻ ኣብ ርሑቕ ገጠራት ተዋፊሮም ብሞያ ምምህርናን ምሕደራ ኣብያተ ትምህርትን ክነጥፉ ዝጸንሑ መምህራን ድማ ብፍላይ ክብ ብምባል ብቕዓት መስርሕ ምምሃርን ምስትምሃርን ንምዕዋት ዝካየድ ጻዕሪ ምዃኑ ኣነጺሩ። እቲ ትምህርቲ በቲ እዚ ኮሌጅ ዘለዎ ዓቕሚ ክትቀስምዎ ጸኒሕኩም ኣለኹም። ካብቲ ቅድም ዝነበረኩም ፍልጠትን ክእለትን ናብ ዝለዓለ ደረጃ ደይብኩም ከም ዘለኹም ዘጠራጥር ኣይኮነን። እቲ ትምህርቲ ብጽቡቕ ዛዚምኩሞ ኣለኹም። እቲ ሕጂ ዝተርፍ ስራሕ ነቲ ዝተምሃርካዮ ኣብ ግብሪ ምውዓል እዩ። ዋላ ዕላምኡ ኣብዚ ክትመጹ ከለኹም መንግስቲ፣ ሚኒስትሪ ትምህርቲ ከም ዝኣመሰለ ዕድል ዝኸፈተልኩም ከኣ ንዓኻትኩም ከም ሰባት ዓቕምኹም ከተማዕብሉ እቲ ሓደ ዕላማ እዩ። እቲ ዝዓበየ ዕላማ ግን ነቶም ዝጽበዩኹም ዘለዉ ብሽሓት ዝቑጸሩ ተምሃሮ ንዓታቶም ብዝበለጸ ምእንቲ ከተገልግሉ እዩ። እቶም መማህራን ዘለኹም መምህር መሰረታዊ እዩ ኣብ ትምህርቲ። ዓቕሚ ደሊብኩም ኣለኹም። እቲ ዝድለ ተገዳስነትን ተወፋይነትን ጌርኩም እንተሰሪሕኩም ነቲ መንግስቲ ኣብዚ ሃገር ዝገብሮ ዘሎ ትምህርቲ ዓይነቱ ዝሐሸ ዝበለጸ ከም ዝኸውን ናይ ምግባር ጻዕሪ እጃምኩም ከተበርክቱ ምዃንኩም ንኣምን። ወኪል ተመረቕቲ ድማ ብዝተፈጥረሎም ዕድላት ብግብራውን ክልሰ ሓሳባውን ትምህርቲ እኹል ፍልጠት ከም ዝቐሰሙ ብምሕባር፣ ትምህርቲ ሃገርና ብዓይነት ንምልዋጥ ኣብ ዝካየድ ዘሎ ጻዕሪ ተርኦም ክጻወቱ ዘለዎም ድልውነት ኣረጋጊጹ። ሞያ ምምህርና ይጽንሓለይ ዘይበሃሎ ክቡር ሞያ ከም ምዃኑ መጠን፣ ነዚ ዝቐሰምናዮ ፍልጠት ኣብ ግብሪ ብምውዓል ብሉጻት ዜጋታት ዝውንንዋ ብልጽግቲ ሃገር ኣብ ምህናጽ እጃምና ከነበርክት ቅሩባት ምህላውና ነረጋግጽ። ኮማዊ ኮሌጅ ትምህርቲ ኣስመራ ንሓምሻይ ግዜ እዩ ብዲፕሎማ ዘመርቕ ዘሎ። ሃማመተኤ ኣብ ብ28ን 29ን መስከረም ኣብ ሳዋ ኣብ ዘካየዶ ኣኼባ፣ ኣብ ዝሓለፈ ሰለስተ ኣዋርሕ ንዘካየዶ ንጥፈታት ብምግምጋም ኣብ ሓድሽ መደባት ስራሕ ዘትዮም። ኣቦ ወንበር ማሕበር ኣቶ ሳልሕ ኣሕመዲን ኣብ ዝሃቦ መብርሂ፣ ብልጫታትን ሃጓፋትካን ምልላይ ንኣድማዕነት ዝውጠኑ መደባት ወሳኒ ምዃኑ ብምጥቃስ፣ ዞባታት ንጹር መደብ ስርሐንን ተልእኾኦንን ብልክዕ ፈሊጠን ብዝግባእ ክሰርሓ፣ ኣብ ኣገማግማ ስራሕ ድማ ኣብ ባይታ ብግብሪ ኣብ ዝተዓመ ምትኳር ከም ዝግባእ ዘኪሩ። ተሳተፍቲ፣ ውዳበ መንእሰያት ሰራሕተኛታት ንምብርባር ዝተኻየደ ዳህሳስ፣ ከምኡውን ምስ ቤት ጽሕፈት ህዝባዊ ግንባር ብምውሃድ ኣብ ዞባታት ዝተወደበ ስልጠናታት ውጽኢቱ ኣተባባዒ ስለ ዝኾነ፣ ንምቕጻሉ ብዕቱብ ክስራሕ፣ ኣብ እዋን ክረምታዊ ማእቶት ናብ ተምሃሮ ዘተኮረ ሰሚናራትን ኣስተምህሮታትን ድማ ቀጻልነት ንክህልዎ ብዕቱብ ክስርሓሉ ከም ዝግባእ ኣብ ምርድዳእ በጺሖም። ብዘይካዚ፣ ኩለንትናዊ ብቕዓት መንእሰያት ንምርግጋጽ ኣብ ዝሰላሰል መደባት፣ ውህደት ኣካላት መንግስቲ፣ መሻርኽቲ ኣካላትን ሕብረተሰብን ወሳኒ ተራ ስለ ዘለዎ ንምሕያሉ ክስራሕ፣ ንዝሓለፈ ተመክሮታት ምርኩስ ብምግባር ንመንእሰያት ሞያ ንምቕሳም ዝትግበር መደባት ብዝለዓለ መልክዑ መደብ ተታሒዙ ስለ ዘሎ፣ ተጠቀምቲ ኣብ ምልላይ ብዕቱብ ክስራሕ መዘኻኸሪ ኣቕሪቦም። ኣብ መወዳእታ ተሳተፍቲ ነፍሲ ወከፍ ዞባ ናይ ዘሰልጠኖም ተምሃሮ ሰነዳት ናብ ሳዋ ክትልእኽን ብዝግባእ ክትከታተሎን፣ ኣብ ዝቕጽል ርብዒ ዓመት ድማ ኣብ ተምሃሮ ናይ ዳግመ ውዳበ መደባት ክካየድ ኣብ ምርድዳእ ተበጺሑ። ሃገራዊ መዓልቲ ቱሪዝም ኣስመራ ንዘላቒ ምዕባለ ቱሪዝም ኤርትራ ብዝብል ቴማ ትማሊ 30 መስከረም ብደረጃ ሃገር ኣብ ከተማ ኣስመራ ተዘኪራ። ኣብቲ ሚኒስተር ቱሪዝም ወይዘሮ ኣስካሉ መንቀርዮስ፣ ሚኒስተር ጥዕና ኣሚና ኑር ሁሴን ከምኡውን ዕድመ ዝተገብረሎም ኣጋይሽ ዝተረኽብሉ ስነ ስርዓት፣ ኣብ ዞባ ማእከል ዋና ዳይሬክተር ክፍሊ ኣገልግሎት ቱሪዝም ወይዘሮ ሊያ ገብረኣብ ኣብ ዘስምዓቶ ቃል፣ ጽላት ቱሪዝም ንምምዕባል ክካየድ ዝጸንሐ ጻዕሪ ጠቒሳ፣ ብቐንዱ እቲ ጽላት ኣብ ገስጋስ ጽላታት ሕርሻ፣ ህንጻ፣ መጓዓዝያ፣ መራኸቢታትን ንግድን ስለ ዝምርኮስ፣ ሓበራውን ውሁድን ስራሕ ከም ዝሓትት ገሊጻ። ኣብ ክፍሊ ህንጻዊ ልምዓት ዞባ ማእከል ኣወሃዲ ፕሮጀክት ውርሻ ከተማ ኣስመራ ኢንጂነር መድሃኔ ተኽለማርያም ድማ፣ ንኣስመራ ነቲ ናብ ውድብ ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ማለት ዩኔስኮ ዝቐረበ ሰነድን ኣገዳስነት ምምዝጋብ ኣስመራ ኣብ ሃገራዊ መዝገብ ውርሻታትን ዝምልከት መብርሂ ኣቕሪቦም። ኣብ መወዳእታ፣ ብምኽንያት እቲ ዕለት ኣብ ዝተጸውዐ ውድድር ፎቶግራፍ ንዝተዓወታ ሰለስተ ስእልታት ገንዘባዊ ሽልማትን ወረቐት ምስክርን ድሕሪ ምዕዳሉ፣ ተሳተፍቲ ንዝተዳለወ ስእላዊ ምርኢት ተዓዚቦም። እዚ ከምዚ ኢሉ እንከሎ፣ እታ ዕለት ብደረጃ ዞባ ሰሜናዊ ቀይሕ ባሕሪ ኣብ ከተማ ባጽዕ ብዝተፈላለዩ ንጥፈታት ከም ተዘከረት ወኪል ኤሪና ሓቢሩ። 27 መስከረም ኣህጉራዊ መዓልቲ ቱሪዝም ብደረጃ ዓለም ንመበል 38፣ ብደረጃ ሃገር ድማ ንመበል 23 ግዜ እያ ትዝከር ዘላ። ኣሕተምቲ ሕድሪ ናብ ቋንቋ ትግረ ዝተተርጎመት ናይ ስነ ልቦና መጽሓፍ ብ29 መስከረም ኣብ ሆቴል እምባሶይራ ኣመሪቖም። እዛ ሕሳል ዓፍየት ዝብል ኣርእስቲ ዝተዋህባ 210 ገጻት ዘለዋ መጽሓፍ፣ ትርጉም ናይታ ኣብ 1948 ንሕትመት ዝበቕዐት How to Stop Worrying and Start Living እትብል መጽሓፍ ናይ ፍሉጥ ኣሜሪካዊ ጸሓፊ ደል ካርኔጌ ኮይና፣ ካብ ጸቕጥታት ብኸመይ ከም እትናገፍ፣ ኣብ ህይወትካ ብኸመይ ዕዉት ከም እትኸውን፣ ብኸመይ ንነብስኻ ከም እትመስል ዝብልን ካልእን መዳያት ህይወት እትድህስስ እያ። ተርጓሚ እታ መጽሓፍ ኣቶ ዮሱፍ ኢድሪስ ኣሚር ኣብ ዘስምዖ ቃል፣ ንቋንቋ ኣደ ዓብዪ ግምትን ዕድልን ዝህብ ፖሊሲ ትምህርቲ ሃገርና ንዕቤትን ምዕባለን ቋንቋ ትግረ ባብ ዘርሓወ ምዃኑ ጠቒሱ፣ ኩሉ ዜጋ ዓቕሙ ብዘፍቅዶ ንሕብረተሰቡ ዝጠቅም ክጽሕፍን ክትርጉምን ኣተባቢዖም። ናይ ልቦና መጻሕፍቲ ተርጒምካ ናብ ኣንበብቲ ምቕራብ ቀሊል ከም ዘይኮነ ዝጠቐሰ ገምጋሚ ናይ ኣብታ መጽሓፍ ዘቕረበ መንእሰይ መሓመድ ዳፍላ ብወገኑ፣ ተርጓሚ ምስ ባህልን ላህጃን ሕብረተሰብ ብዝሳነ ኣገባብ ግሩም ዝኾነ ዕያ ከም ዝሰርሐ ኣብሪሁ። ኣብቲ ኣጋጣሚ ኣቐዲመን ብዝተፈላለዩ ደረስቲ ዝተጻሕፋን ናብ ቋንቋ ትግረ ዝተተርጎማን 17 መጻሕፍቲ ንምርኢት ቀሪበን። ኣብ ክልተ ጉጅለታት ተመቒሉ ኣብ ከተማታት መንደፈራን ከረንን ክካየድ ብሃገራዊ ፈደሬሽን ኩዕሶ እግሪ ዝተወደበ ሃገራዊ ሊግ ኤርትራ ትማሊ ቀዳም 30 መስከረም መጋረጅኡ ቀንጢጡ። ኣብ ከተማ መንደፈራ ናይ ምድብ ጸወተን ከካይዳ ዝተዳደላ ጋንታት ሳን ጆርጆ ናይ ዞባ ደቡብ፣ ደንደን ናይ ዓንሰባ፣ ኣዱሊስን ደንደን ናይ ማእከል ትማሊ ኣብ ሰዓታት ድሕሪ ቀትሪ ናይ ፈለማ ጸወተን ኣሰላሲለን። ኣብቲ ብኣሽሓት ዝቑጸሩ ኣፍቀርቲ ኩዕሶ እግሪ ከተማ ከረን ዝተረኽብሉ ናይ መኽፈቲ ዕለት፣ ሓለፍቲ ክፍልታት ምምሕዳር ዞባ ደቡብን ዓንሰባን ከምኡውን ሓለፍቲ ፈደሬሽናትን ኣካየድቲ ክለባትን ተጻወትቲ ኣርባዕቲአን ክለባት ብኣካል ተረኺቦም ኣተባቢዖም። ናብ ሜዳ ኣቐዲመን ዝወረዳ እታ ኣብ ሜዳኣ ናብ ቅድሚ ደገፍታ እትገጥም ዝነበረት ጋንታ ሳን ጆርጆን ደንደን ናይ ዓንሰባን እየን። ጸወታ ብማእከላይ ዳኛ 1:40 ድሕሪ ቀትሪ ናይ መጀመርያ ፊስካ ምስ ተነፍሐት፣ ጋንታ ሳን ጆርጆ ኣብ ሜዳኣ ንዝካየድ ዝነበረ ግጥም ዝመዝመዘት ክትመስል ኣብ መጀመርያ ደቃይቕ ብዓብላልነታ ክትቅልሶ ጀመረት። ከም ውጽኢት እውን ብርክት ዝበላ ኳዕሶ ናብ ልዳት ደንደን ናይ ዓንሰባ ክትልእኽ ተራእያ። ብፍላይ ኣብ ቀዳማይ እብረ ብመንገዲ ኢብራሂም ሱሌማን ክልተ ኳዕሶ ከምኡ እውን ሓንቲ ብኢሳያስ ተኽለ ኣቢላ ሸቶ ክኾና ዝኽእላ ዕድላት ኣባኺና። ጋንታ ደንደን ናይ ዓንሰባ እውን ብመንገዲ ዮናስ ደበሳይ ዝረኸበታ ቅላዕ መቕጻዕቲ ወርወር ልዳት ተጎዝጊዛ ዝወጸት ካብተን ብሉጻት ፈተነታት እያ ነይራ። ኣብ ካልኣይ እብረ ጸወታ ኣብ መንጎ ክልቲኤን ዝነበረ ጸብለልታ ጸወታ ዝተመጣጠነ እኳ እንተነበረ፣ ጋንታ ሳን ጆርጆ ሓሓሊፋ ብነዊሕ ምቅባል ናብ ኣጥቃዕታ ትልእኻ ዝነበረት ኳዕሶ ሓደገኛታት ካብ ምዃን ሓሊፈን ውጽኢት ከምጽኣ ኣይከኣላን። ጸወታ ብኸምዚ እንዳቐጸላ መበል 82 ደቂቕ ናይ ደንደን ዓንሰባ ተኸላኻላይ ክከላኸል ኩዕሶ ብኢዱ ስለ ዝተንከፈ ዳኛ ንጋንታ ሳን ጆርጆ ፍጹም ቅላዕ ሂቡ። ሓለቓ ናይታ ጋንታ ኢሳያስ ተኽለ ድማ ቀሊዑ ኣመዝጊብዋ። በዚ ውጽኢት ተሓጊዛ ድማ ሳን ጆርጆ 1-0 ተዓዊታ። ስዒበን ናብ ሜዳ ዝወረዳ ጋንታት ናይ ዞባ ማእከል ክለባት ደንደን ኣዱሊስን እየን። እዘን ጋንታት ኣብ ናይ ዞባ ማእከል ግጥማት ጽቡቕ ስምን ዝናን ብቕዓትን ዘለወን ምስ ምዃነን ነንሕድሕደን ኣብ ዝራኸባሉ መሳጢ ብቕዓት ከንጸባርቓ ኩሉ ኣፍቃሪ ስፖርት ዝጽበዮ እዩ። ኣብዚ ኣብ ከተማአን ወጻኢ ዘካየድኦ ርክብ ኣዱሊስ ኣብ ቀዳመይቲ ደቂቕ ብመንገዲ ሳምሶም ገብረመድህን ጽብቕቲ ዕድል ረኺባ እኳ እንተነበረት ክትጥቀመላ ኣይከኣለትን። ደንደን እውን ኣስዒባ ብሮቤል ኪዳነ ኣቢላ ሓደገኛ ዝኾነ ፈተነ ኣካይዳ። ናይ ቀዳማይ እብረ ጸወታ ክልቲኤን ጋንታት ዝተፈራርሓ እንክመስላ፣ ኣብ ማእከል ሜዳ ጥንቁቕ ዝኾነ ጸወታ ካብ ምክያድ ሓሊፈን ንሸቶታት ዝኾና እውን ኣየካየዳሉን። ድሕሪ ዕረፍቲ እውን እንተኾነ ደንደን ንማእከል ሜዳ ካብ ምዕብላል፣ ተጻወትቲ ኣዱሊስ ድማ ብነዊሕ ካብ ምቅባል ሓሊፎም ውጽኢት ከምጽእ ዝኽእል ለውጢ ኣይተራእየን። ኣብ መወዳእታ እውን ብዘይካታ መበል 75 ደቂቕ ካብ ጸወታ ወጻኢ ተባሂላ ዝተሰረዘት ብሮቤል ኪዳነ ዝተመዝገበት ሸቶ ካልእ ንውጽኢት ዝቕይር ኣይተራእየን። ጸወታ ከኣ ብናይ ሓባር ዓወት ተዛዚሙ። በዚ መሰረት ሳን ጆርጆ ንምድባ ብ3 ነጥቢ ክትመርሖ እንከላ፣ ኣዱሊስን ደንደንን ናይ ዞባ ማእከልን ድማ ነፍሲ ወከፈን ብ1 ነጥቢ ይስዕባ። ግጥማት ሃገራዊ ሊግ ኩዕሶ እግሪ ኤርትራ ጽባሕ ሶኒ 2 ጥቅምቲ ኣብ ሰዓታት ድሕሪ ቀትሪ ኣብ መንጎ ጋንታት ደንደን ናይ ዓንሰባን ደንደን ማእከልን ብዝካየድ ግጥማት ክቕጽል እዩ። ክቡራት ተኸታተልትና፣ ዜና ውሽጢ ሃገራት ተፈጺሙ ኣሎ። ድሕሪ እዚ ሓጻር መሰጋገሪት ሙዚቃ ሃገራዊ ዜናታት ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ቱርኪ ካብ መሬታ ወጻኢ ካብ ዝደኮነቶም ወተሃደራዊ መዓስከራት ዝዓበየ ምዃኑ ዝተገልጸ መዓስከር ኣብ ሶማል ከም ዝመረቐት ማዕከናት ዜና ዓለም ኣቃሊሐን። ዕላማ ናይዚ ሰበ ስልጣን ክልቲኤን ሃገራት ኣብ ዝተረኽብሉ ብ30 መስከረም ብወግዒ ዝተኸፍተ መዓስከር ንሰራዊት መንግስቲ ሶማል ምስልጣን ምዃኑ ሮይተርስ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ምድኳን ናይዚ ኣብ 4.5 ኪሎ ሜተር ዝተደኮነ ወተሃደራዊ መዓስከር ዝምድና ክልቲኤን ሃገራት ኣብ ምድንፋዕ እወታዊ ተራ ክህልዎ ምዃኑ ቀዳማይ ሚኒስተር ሶማል ሓሰን ዓሊ ኻይረ ገሊጹ ኣሎ። ኣብ እስጳኛ ካታሎናውያን ነጻ ሃገር ንምምስራት ንሎሚ 1 ጥቅምቲ ኣብ ዝተቖጽረ ረፈረንደም ድምጾም ክህቡ ኣብ ዝጀመሩሉ፣ ኣብ መንጎ ኣድመጽትን ሓይልታት ፖሊስን ግጭት ከም ዝተወልዐ ማዕከናት ዜና የቃልሓ ኣለዋ። እዚ ኣብ ባርሰሎና፣ ጂሮናን ካልኦት ከተማታትን ዝተወልዐ ግጭት፣ ፖሊስ ማእከላይ መንግስቲ እስጳኛ ነቲ መስርሕ ምርጫ ንምዕጋት ድሕሪ ዝወሰዶ ስጉምቲ ስዒቡ። ብመሰረት ሓበሬታ ማዕከናት ዜና፣ በቲ ግጭት ኣስታት 90 ሰባት ከም ዝቖሰሉን ሓያሎ ኣብ ትሕቲ ቀይዲ ከም ዝኣተዉን ተፈሊጡ ኣሎ። ምምሕዳር ዞባ ካታሎንያ ነቲ ብፖሊስ ዝተወስደ ስጉምቲ ዘይሕጋዊ ክብል ብምኹናን፣ እቲ ረፈረንደም ኣብ ሓይሊ ብዝተመርኮሰ ምትእትታዋት ከም ዘየቋርጽ ሓቢሩ። ይኹን እምበር፣ ማእከላይ መንግስቲ እስጳኛ ነቲ ስጉምቲ ንምቑጻይ ዝከኣሎ ክገብር ምዃኑ ይገልጽ ስለ ዘሎ፣ እቲ ግጭት ከይዓርግ ናይ ቀረባ ተዓዘብቲ ስግኣቶም ይገልጹ ኣለዉ። ፖሊስ እስጳኛ ነቲ ረፈረንደም ደው ንምባል ብዘካየዶ ስርሒት፣ 1300 ካብቲ 2315 መድመጺ ነቑጣታት ከም ዝዓጸዎን ንመደበር መራኸቢታት ቴሌፎን ርእሰ ምምሕዳር ካታሎንያ ከም ተቖጻጸሮን ይፍለጥ። ኣብ ሰሜናዊ ምብራቕ ስጳኛ ዝርከብ ኣስታት 7.5 ሚልዮን ህዝቢ ዘሎ ርእሰ ምምሕዳር ካታሎንያ መብዛሕትኡ ቁጠባዊ ኣታዊ ብማእከላይ መንግስቲ ስጳኛ ከም ዝውሰድ ብምግላጽ እዩ ነጻ ሃገር ንምምስራት ረፈረንደም ከካይድ ወሲኑ ዘሎ። ብመሰረት ማሕበረ ቁጠባዊ ጸብጻባት ስጳኛ፣ ካታሎናውያን 16 ሚእታዊት ካብ ህዝቢ እታ ሃገር ዝሽፍኑ ክኾኑ እንከለዉ፣ 19 ሚእታዊት ካብ ጃምላ ሃገራዊ እቶት ስጳኛ ካብቲ ዞባ ይርከብ። ብዘይካዚ ልዕሊ 25 ሚእታዊ ሰደድ ስጳኛ ኣብ ዞባ ካታሎንያ ክፈሪ እንከሎ፣ ኣስታት 21 ሚእታዊት ናይ ወጻኢ ወፍሪ ኣብቲ ዞባ ከም ዝካየድ እቶም ጸብጻባት ወሲኾም የመልክቱ። ሩስያ ኣብ ሶርያ ኣብ ልዕሊ ዝርከብ ዒላማታት ዳዕሽ ከተካይዶ ዝጸንሐት ደብዳብ ነፈርቲ ብ30 መስከረም ቀጺላቶ ውዒላ። በቲ ኣብ ኣውራጃ ኢድሊብ ዝተኻየደ ደብዳብ ኣብ ልዕሊ እቲ ግብረ ሽበራዊ ጉጅለ ከቢድ ንዋታዊ ክሳራ ከም ዝወረደ ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ ሓቢሩ ኣሎ። ዳዕሽ ካብ ሶርያ ተጸሪጉ ክሳብ ዝወጽእ እቲ ደብዳብ ክቕጽል ምዃኑ እዩ እቲ ሚኒስትሪ ወሲኹ ዝገልጽ። ሩስያ ኣብ ልዕሊ እቲ ዕጡቕ ጉጅለ ናይ ክሩዝ ሚሳኤል ደብዳብ ከተካይድ ጸብጻባት የረድኡ። ቻይና ኒውክሌሳዊ ቅልውላው ሰሜን ኮርያ ብዲፕሎማስያዊ ልዝብ ጥራይ ክፍታሕ ከም ዝኽእል ደጊማ ኣነጺራ ኣላ። ቻይና ነዚ ዝሓበረት ፕሬዚደንት ዢ ሺንፒንግ ብ1 ጥቅምቲ ምስ ጸሓፊ ጉዳያት ወጻኢ ኣሜሪካ ሬክስ ቲለርሰን ኣብ ከተማ ቤጂን ኣብ ዘካየዶ ርክብ እዩ። ኣብ ልዕሊ ሰሜን ኮርያ ክውሰድ ዝኽእል ወተሃደራዊ ይኹን ፋይናንስያዊ ስጉምትታት ነቲ ኩነታት መሊሱ ዝሓላልኽ ምዃኑ ዝገለጸ ፕሬዚደንት ፒንግ፣ ኣሜሪካ በይናዊ ውሳነ ካብ ምውሳድ ክትቁጠብ ኣተሓሳሲቡ ኣሎ። ምምሕዳር ዋሽንግተን ሰሜን ኮርያ ኒውክሌሳዊ መደባታ ደው ከተብል እንተኾይና፣ ቻይና ኣብ ልዕሊኣ ፋይናንስያዊ ጸቕጢ ክትገብር ክጽውዕ ምጽንሑ ጸብጻባት የመልክቱ። ይኹን እምበር፣ እገዳን ምፍርራሕን ፋይዳ ከም ዘይርከቦ ትገልጽ ቻይና፣ ነቲ ጉዳይ ብዲፕሎማስያዊ ኣገባብ ንምፍትሑ ጻዕርታት ክካየድ ተደጋጋሚ ጻውዒት ከተቕርብ ምጽንሓ ይግለጽ። ቻይና ነቲ ብባይቶ ጸጥታ ሕቡራት ሃገራት ኣብ ልዕሊ ሰሜን ኮርያ ዝተበየነ ተወሳኺ እገዳታት ብምሉኡ ከም ዘተግበረቶ እኳ እንተተገልጸ፣ ኣሜሪካ ንእተጽንዖ በይናዊ እገዳ ግን ኣትሪራ ከም ትቃወሞ ይፍለጥ።